ሰላም ንኣኻትኩም ይኹን። ኣብ ዝተፈላለዩ ቦታታት ብምዃን መደባት ኤሪ ዛራ ኢንተርቴይንመንት ኣብ ምክትታል ትርከቡ ክቡራት ኣሕዋትን ኣሓትን ከመይ ትኾኑ? ንሎሚ ንበሃሃል ብዝብል ኣርእስቲ ንኹልና መንእሰያት ዝጠቅም ካብ ዝተፈላለዩ ጽሑፋት ዝረኸብናዮም ትሕዝቶታት ኢና ሒዝናልኩም መጺና ዘለና። ኣብ ህይወት ንሓደ እኹል ሰብ ዘይተርፍ ብዝበሃል መርዓ ወይ ዝምድና ምፍጣር ምርኩስ ብምግባር ንሓዳር ዝኾነካ ወይ ትኾነካ መጻምድቲ ብኸመይ ትመርጽ ብምባል ክንፍልም ኢና። ሰናይ ምክትታል። ንሓዳር ዝኾነካ ወይ ትኾነካ መጻምድቲ ብኸመይ ትመርጽ? ኣብዚ እዋን እዚ መርዓን ፍትሕን ብሓደ ተላጊቦም ክኸዱ ንርእዮም ኣለና። ተመርዕዮም ክትሰምዕን ተፋቲሖም ክብሉኻን ዳርጋ ሓደ። ጠንቂ ናይዚ ምናልባት ብዙሕ ክኸውን ይኽእል። እቲ ከም ቀንዲ ጠንቂ ክኸውን ዝኽእል ከየጽናዕካ ንዓኻ ዝኾነካ ወይ ትኾነካ ከይመመኻ ናብ መርዓ ይእቶ ስለ ዘሎ እዩ። ነዚ ተሃዋኽ ዝተሓወሶ ውሳነ ንኽትበጽሕ ዝድርኹ ብዙሓት ምኽንያታት ኣለዉ። ነዞም ምኽንያታት ዘርዚርና ጥዑይ ሓዳር ንምምስራትን ሓደጋ ፍትሕ ንምውጋድን ዝኾነካን ትኾነካን ንምምራጽ እንታይ ሜላ ክንክተል ከም ዝግብኣናን ሓጋዚ ዝበልናዮ ሓበሬታ ከነካፍለኩም። ፍትሕ ዝመጽእ ኣብ ሓዳር ገለ ጸገም ምስ ዘጋጥም እዩ። ጠንቂ ፍትሕ ብዙሕ እዩ። ሓደ ካብ ጠንቅታት ፍትሕ ከምቲ ዝበልናዮ ከየጽናዕካን ከይመመኻን ናብ ሓዳር ሃንደፍ ኢልካ ምእታውን፣ ብኻልኣይ ደረጃ ከኣ እቲ ቁኑዕ መጻምድቲ ዝበልካዮ ወይ ዝበልካያ ዘይቁኑዕ መጋጥምቲ ኮይኑ ወይ ኮይና ምጽንሑ ወይ ምጽንሓ እዩ። እቲ ቀዳማይ ካብ ተሃዋኽ ዝብገስ ጌጋ፣ እቲ ካልኣይ ከኣ ናይ ምምማይ ጌጋ። ስለዚ ኣብ ዙርያ እዚ ጉዳይ ገለ ሓቅታት ብምልዓል ክንዛተ ኢና። ቅድሚ መርዓ ኣብ ዘሎ ግዜ ንሓዳር ዝኾነካ ወይ ትኾነካ ሰብ ርኢኻ እትወስዶ ውሳነ ንቐጻሊ ህይወትካ ወይ ህይወትኪ ወሳኒ እዩ። ንዓይ ትኾነኒ ወይ ዝኾነኒ ከመይ ክኸውን ኣለዎ? እቲ ወይ እታ ቁኑዕ መጋጥምተይ መን እዩ ወይ መን እያ ዝብሉ ሕቶታት ምናልባት በቶም ፍትሕ ኣብ ህይወቶም ከጋጥሞም ዘይደልዩን ሓንሳብ ሓዳር ምስ ገበሩ ብህይወት ክሳብ ዘለዉ ኣብ ቃል ኪዳኖም ጸኒዖም ህይወቶም ክመርሑ ዝደልዩ ሰባት፣ ንሓዳር ብዕትበት ሪኦም ጸቢብ መንፊት ዝጥቀሙ ሰባት ዝሕተቱ ሕቶታት እዮም። እቲ ሕቶ ግን እቲ ብልክዕ ንዓኻ ዝገጥም ሰብ ከመይ ጌርካ ትፈልጦ? ናይ ከምኡ ምፍላጥ ክእለትከ ኣለካ ድዩ? ወይስ ናይ ሓደ ሰብ ውሽጣዊ ኩነታት ንምፍላጥ ሻድሻይ ህዋስ የድልየካ? ኣብ ውሽጥና ከነመላልሶ ዘለና ሓቂ እዩ። ምኽንያቱ ብዙሓት ሰባት ንዓኻ ዝኾነካ ወይ ትኾነካ ኩሉ ብኣምላኽ እዩ ዝመጽእ፣ ናይ ዕድል ጉዳይ እዩ ወዘተ ዝብሉ ግዳማዊ ቁጽጽር ዝመንፈሶም ዘረባታት ይዛረቡ እዮም። እንተኾነ ግዜ፣ ቦታ፣ ተመሳሳልነት፣ ዕድመ፣ ደረጃ ኣብ ግምት ዘእተወ መስፈርቲ ተጠቒምካ እትመምዮ ወይ እትመምያ መጻምድቲ ንዕዉት ሓዳር ወሳኒ ምዃኑ ንኹላትና ርዱእ ይመስለና። ብዙሓት መንእሰያት ኣብ ከባቢኦም ፍትሕን ዘይዕዉት ሓዳርን ባእሲ ኣብ ሓዳርን ይርእዩ እሞ ንዓናኸ ከምዚ ዕድል ዶ የጋጥመና ይኸውን ዝብል ስክፍታ ይህልዎም። እዚ ተበገሶ ኣብ ምጽራይ ንዓኻ ዝኾነካ ወይ ትኾነካ ሰብ ይጽመዱ። ኣብ ምምራጽን ምጽራይን ግን ገለ ጌጋ ከይገብሩ ይፈርሑን ይስከፉን። ኣብ ገለ ኸኣ ክመርጹን ከጻርዩን ግዜ ይኸዶም እሞ እቲ ናይ መርዓ ዕድል ከኣ ምስ ምኻድ ግዜ እናጸበበ ይመጽእ። እዚ ኣብ ግምት ከነእትዎ ይግብኣና። ጠንቂ ሽግር ምምራጽ መጻምድቲ እምበኣር እዞም ዝስዕቡ ክንጠቅስ ንኽእል። ንስኻ ባዕልኻ እቲ ቁኑዕ ወይ ልክዕ መዋስብቲ ዘይምዃንካ ዘይምፍላጥ። መንእሰያት እቲ ንዕኦም ዝበቅዕ ቅኑዕ ሰብ ከመይ ክኸውን ኣለዎ እምበር፣ ንሶም ከ ነቲ ዝምድና ይበቕዑ ድዮም ኣይበቕዑን ሓሲቦምሉ ኣይፈልጡን። እቲ ዘይኮነካ ዝኾነካ መሲልካ ምምራጽ። ኣብዚ ምናልባት ምስ ቅድም ዘድንቕዎ ሰብ ወይ ዝስሕቦም ሰብ ዝመሳሰል መጻምድቲ ምድላይ ወይ ኣብ መልክዕን ጽባቐን ተመርኪስካ ጥራይ ምምራጽ። ግጉይ ድፍኢት ዘንቀሎ። እቲ ሓዳር ክትገብር ዝደፍኣካ ዘሎ ምኽንያት ግጉይ እንተኾይኑ ሓዳር ጥዕና ኣይህልዎን። ንኣብነት ኩሉ ተመርዕዩ ከም ሰበይ ክመስል ኣነ ኸኣ ክምርዖ ኣለኒ ካብ ዝብል ድፍኢት ዝብገስ ምስ ዝኸውን። በይንኻ ከይትተርፍ ዘንቀሎ ምርጫ። እዚ ምናልባት ኣብ ደቂ ኣንስትዮ ኣዘውቲሩ የጋጥም። ንኣብነት መሓዛ እምበር መርዓት ናይ ምዃን ዕድል ዘይምርካብ። ካብ ኣብ ገዛኻ ዘሎ ጸገም ንምኽዋል ወይ ንምህዳም ኢልካ እትኣትዎ ሓዳር፣ ከም ድኽነት፣ ስእነት፣ ባእስን ዕግርግርን ወዘተ ገለ ካብቶም ህዉኽ ምርጫ ክትገብር ዝደፋፍኡኻ ጸገማት እዮም። The Great Escape እውን ክንብሎም ንኽእል ኢና። ሃሳዪ ፍትሕን ምፍልላይን ዘስዓቦ ስምብራት ንምፍዋስ ዝግበር ሓዳር። ነቲ ዘጋጠመ ናይ ስምዒት ባዶሽ ንምምላእ ወይ ናይ ሕንሕነ ኢልካ ዝግበር ናይ ተብተብ ሓዳር። ብጸቕጢ ስድራ ወይ ብጸቕጢ ሓደ መጻምድቲ ዝእቶ ሓዳር። ኣብዚ መርዓን ሓዳርን ትገብረሉ ብፍቕሪ ተደሪኽካ ዘይኮነ፣ ግዴታኻ ክትፍጽም ስለ ዘለካ ጥራይ እዩ፣ ወይ ድማ ፕሬሸር ፕለይ ክንብሎ ንኽእል። ድሌትካ ንምፍጻም ዝግበር ሓዳር። እቲ ድሌት ከም ገንዘብ፣ ንብረት፣ ነብሰ ክብረት፣ ጾታዊ ስምዒት ወዘተ ክኸውን ይኽእል። ኣብዚ ድሌት ናይ መጻምድትኻ ኣብ ግምት ኣይኣትውን እዩ። ብሰንኪ ጥንሲ ዝግበር ሓዳር። ኣብዚ ቅድሚ ጥንሲ ዝነበሮም ምቅርራብ፣ ፍቕሪ፣ ውህደት ኣገዳሲ ባእታ ንሓዳር እዩ፣ ወይ ድማ ክራይሲስ ፕረግናንሲ ክንብሎ ንኽእል። እዚኦም እምበኣር እቶም ኣዘውቲሮም መጻምድትኻ ኣብ ምምራጽ ዝረኣዩ ጸገማት ኮይኖም፣ ሩፍ ኢልካ ሓሲብካ መርሚርካ ዝኾነካ ከይትመርጽ ዝጋርዱኻ ዓለባ ዓይኒ እዮም። ኣብ ምርጫ መጻምዲ ወይ ድማ መጻምድቲ ፍጹም ዝበሃል የለን። ንመስፈሪትካ 100 ካብ 100 ዘማልእ ወይ ተማልእ ክትረክብ ማለት ኣይኮነን። ኣብ ምርጫኻ ሕድገት እናገበርካ እዩ ንሓዳር ዝኾነካ ወይ ትኾነካ ተማዕዱ። ኩሉ ከም ዝሓሰብካዮ ከይከውን ይኽእል። ብዝከኣል መጠን ግን ናብ መስፈርትኻ ዝቐርብ ምርጫ እንተወሰድካ ይምረጽ። ብተወሳኺ ኩሉ ካብ መጻምድትኻ ምጽባይ ጥራይ ዘይኮነ፣ ንስኺ ወይ ንስኻ ኣብቲ ፍቕሪ ምኹስኳስ ዝበሃል ጽምዶ ስራሕ እንታይ ተበርክት ወይ ተበርክቲ ምፍላጥ፣ ከምኡ ድማ ልቦናን ቅኑዕ ግንዛበን ከም ዘድሊ ምፍላጥ ይግባእ። ንእትወስዶ ምርጫ ከም መምርሒ ከገልግል ዝኽእልን ናይቲ ወይ ናይታ እትመርጾ ወይ እትመርጻ ሰብ ጥልቀትን ዕምቆትን ዝምድናኻ ወይ ዝምድናኺ ንምፍታሽ ዝሕግዙን ንኽትመርጽን ከይትመርጽን ኣንፈት ዘትሕዙኻ ሓደ ሓደ ሕቶታት ድማ ክንዝርዝር። ሓድሕድ ምትሕግጋዝ ኣለኩም ዶ? ብነጻ ትዘራረቡ ዶ? ብሓንሳብ ትጻወቱን ትዘናግዑን ዶ? ስራሕኩም ወይ ጉዳይኩም ብሓንሳብ ትፍጽሙ ዶ? ናይ ሓባር ኣዕሩኽ ኣለውኹም ዶ? ሓድሕድ ኩርዓት ይስምዓኩም ዶ? ብፍልጠት ተቐራረብቲ ዲኹም? ዕድሜኹም ከ ተቐራራቢ ድዩ? ናይ ሓባር ድሌት ወይ ባህጊ ኣለኩም ዶ? ተመሳሳሊ ክብርታት ኣለኩም ዶ? ናይ ሓባር ውሳነ ብነጻ ብዘይ ጸቕጢ ተዛኒኹም ዶ ትወስዱ? ስምዒታትኩም ትተሓላለዉ ዶ? ሓድሕድ እምነት ኣለኩም ዶ? ኣብ ንሓድሕድኩም መንፈሳውን ሞራላውን ምሉእነት ዶ ይስምዓኩም? ናይ ሓድሕድኩም ቤተሰብ ተኽብሩን ትቕበሉን ዶ? ኣብ ዝምድናኹም ሕርኽርኽ ዝብለኩም ዘይተፈትሐ ጸገም ኣለኩም ዶ? ብጾታዊ ርክብ ከመይ ኢኹም? ክንደይ ግዜ ብሓባር ኣሕሊፍኩም? ብሓንሳብ ዘሕለፍኩምዎ ንውሓት ግዜ ኣመና ሓጺርን ወይ ድማ ኣመና ነዊሕን ግዜ ናቱ ሳዕቤናት ስለ ዘለዎ። ተባኢስኩም ትፈልጡ ዶ? ብኸመይ ትፈትሕዎ? ይቕረኸ ትበሃሃሉ ዶ? ናይ መጻኢ ህይወትኩም ኣልዒልኩም ተዛቲኹም ዶ ትፈልጡ? ምኽሪ ካብ ሰባትከ ትሓቱ ዶ? ኣብዞም ሕቶታት ብምምርካስ እምበኣር ኣብ ምምራጽ መጻምድቲ መሰረታዊ እኳ እንተዘይኮነ ብመጠኑ ዘይነዓቕ ኣበርክቶ ክትረኽቡ ኢኹም። ካብ ከባቢ እዚ ኣርእስቲ ከይወጻና ሜላ ኣወሳስና ዝብል ትሕዝቶ ኣርእስቲ ክንርኢ ኢና። ክቡራትን ክቡራንን ተኸታተልትና፣ መዋጥሮታት ህይወት ምስ ዘጋጥሙና መዋጽኦታት ንምርካብ ኢልና እንወስዶ ስጉምቲ ብኸመይ ንመርጾም? ወይ እውን ንዝተሓተትናዮ ዝኾነ ይኹን ፈታኒ ሕቶ ብኸመይ መልሲ ንህበሉ? ሓደ ሽግር ምስ ኣጋጠመና ዘይሞ ኮይኑ እዩ ኢልና ዲና ቆርጢምናዮ ትም ንብል፣ ወላስ ካሕሳ ወጽዓና ንምርካብ ክንቃለስን ንመሰልና ክንጣበቕን ንውስን ኢና? ከቢድን ቀሊልን ጸገማት ንምፍዋስ መቸም ሓደ ዓይነት ናይ ኣወሳስና ሜላ ከም ዘይንጥቀም ርዱእ እዩ። ጉዳይና ኣብ እንውስነሉ ግዜ ዓይነት ናይቶም ጉዳያት ብዝግባእ ክንግንዘብ የድሊ። ንኣብነት ንጉዳያትና ቀለልትን ከበድትን ብምባል ኣብ ክልተ ከፋፊልና እንተ ደኣ ርኢናዮም፣ ንውሳኔታትና ቀዳምነታት ኣብ ምሃብ ይሕግዘና እዩ። ቀለልቲ ጉዳያት ክንብል እንከለና፣ ንኣብነት ከም እንታይ ንበልዕ፣ እንታይ ንሰቲ፣ እንታይ ዓይነት ክዳውንቲ ንኽደን፣ ከመይ ኣብ ዝበሉ መዘናግዒ ቦታታት ንኸይድ፣ እንታይ ዓይነት መጽሓፍ፣ ጋዜጣ፣ መጽሔት ነንብብ ወዘተ ዝኣመሰሉ እዮም። እዚኣቶም ንህይወትና ብዙሕ ብኣሉታ ዝጸሉ ጠንቂ ስለ ዘይብሎም፣ ብዙሕ ከይተማታእና ክንውስኖም ንኽእል ኢና። ከበድቲ ጉዳያት ድማ ከም ኣብ ምውሳን ምቕጻልን ዘይምቕጻልን ትምህርቲ፣ ምምራጽ ዓይነት ሞያ፣ ምምራጽ ዓውደ ትምህርቲ፣ ምምራጽ ኣዕሩኽ፣ ምምራጽ መጻምድቲ፣ ብዓቢኡ ድማ ምጥንቃቕ ኣብ ምዕቃብ ማሕበራዊ ክብሪ ወዘተ ከቢድ ጉዳይ ክንብሎ ንኽእል። ዝኾነ ይኹን ውሳነ ኣብ እንወስደሉ እዋን ከነስተውዕለሉ ዝግብኣና ቀንዲ ነገር ጉዳይ ማሕበራዊ ክብርታትና እዩ። እቲ ውሳነና ነቶም ክብርታትና እንብሎም ከም ዝለዓለ ደረጃ ትምህርቲ፣ ጽቡቕ ስራሕ፣ ምርካብ እሙን ዓርከ መሓዛ፣ ምስትምቓር ሓቀኛ ፍቕሪ፣ ተመርዒኻ ቆልዑ ምውላድ፣ ሃይማኖት፣ ተገዛእነት ንሕጊ፣ ኣብ ሕብረተሰብን ሃገርን ተፈታውነት ክትረክብ ምኽኣል፣ ምስ ስድራኻን ከባቢኻን ብስኒት ምንባር፣ ናይ ቁጠባ ዕብየት ወዘተ ንዝኣመሰሉ ዓቢ ግምት ዝወሃቦም ጉዳያት ኣብ ሓደጋ ዘየእቱ ክኸውን ኣለዎ። ስለዚ ግጉይ ውሳነና ዕድመና ምሉእ ዝርምስ ሳዕቤን ምእንቲ ከየኸትለልና፣ እዚ ዝስዕብ ልቦና ዝሓትት ኣገባብ ኣወሳስና ምጥቃም የድልየና። ነዚ ኣገባብ ኣወሳስና እዚ እንተተጠቒምና ድማ ውሳነና ደሓን ክኸውን ዘለዎ ተኽእሎ ዓቢ እዩ። ሓደ ካብቶም ፍቱናት ዝበሃሉ ናይ ኣወሳስና ሜላታት ድማ እቲ ሰለስተ C ማለት ቻለንጅ፣ ቾይስ፣ ኮንስኮንስ ብዝብል መጸውዒ ዝፍለጥ ሊቃውንቲ ዝሰማምዕሉ ናይ ኣወሳስና ሜላ እዩ። ብኸምዚ ዝስዕብ ድማ ክንሪኦ ንኽእል። መጀመርታ ብድሆ ማለት ቻሌንጅ፣ እቲ ጸገም እንታይ ምዃኑ ምልላይ ማለት እዩ። ካልኣይ ኣማራጽታት ወይ ድማ ቾይዝስ፣ እቲ ጸገም ንምፍታሕ ዘለና ኣማራጺታት ብዝርዝር ምርኣይ። ሳልሳይ ድማ ሳዕቤናት ማለት ኮንስኮንስ፣ እዚ ድማ ካብቲ ጸገም ንምግልጋል ንእንወስዶ ስጉምትን ሳዕቤናቱን ብዝርዝር ምልላይ ማለት እዩ። ስለዚ ውሳነ ኣብ እንወስደሉ እዋን መጀመርታ እቲ ብድሆ እንታይ እዩ ብንጹር ነለልዮ። ቀጺልና ነቲ ሽግርና ንምፍታሕ ዘለዉና ኣማራጽታት ምስናይ ኣሉታውን ኣወንታውን ሳዕቤናቶም ሓደ ብሓደ ንምዝግቦም። ካብኡ ንኣወንታዊ ጎንን ንኣሉታዊ ጎንን ናይቲ ሳዕቤን ተጠንቂቕና ንምርምር። በዚ መሰረት ድማ ነቲ ዝወሓደ ኣሉታዊ ሳዕቤን ዘለዎ ኣማራጺ ንወስድ ማለት እዩ። ከም መረዳእታ እስከ ነዘን ስዒበን ዝመጻ ኣብነታት ንርኣየን። ቀዳመይቲ ኣብነት፣ ተምሃሪት ሻውዓይ ክፍሊ ዝኾነት ኣርሴማ ምስ ስእነት ዘለዋ ኣዲኣ እያ ትቕመጥ። ኣብ ትምህርታ ዝወዳደራ ዘይብላ ኣዝያ ንፍዕቲ እያ። ስለዚ ብትምህርታ ኣብ ዝለዓለ ደረጃ ክትበጽሕ እሞ ብድሕሪኡ ንዝተረፈ ግዴታታት ህይወት ከተማልእ እዩ ዕላማኣ። ሓደ ብመልክዓ ኣዝዩ ዝተመሰጠ ሃብታም ግን ትምህርታ ሓዲጋ ንኽትምርዓዎ ወግሐ ጸብሐ ይጨቓጭቓ ኣሎ። ንዕኡ ሕራይ ምባል ማለት ካብ ድኽነት ዓለም ምግልጋል ማለት ከም ዝኸውን እውን ምስናይ ጃህራታቱ ከረድኣ ይፍትን ኣሎ። ቅድም ትምህርተይ ክውድእ እየ እንተበለተን ኣዲኣ ኣይሰምዓኣን። ድሮ እውን ንስለ ከማልዳሉ ዘውሕዘለን ዘሎ ገጸ በረኸታት ኣስኪርወን፣ ነዚ ወዲ እዚ እንተዘይተመርዒኽዮ ውላደይ ኣይኮንክን፣ ክረግመኪ እየ ድማ ይብላ ኣለዋ። ስለዚ ኣርሴማ ንገንዘብ ክትብል ተመርዓ ዶ ትምህርታ ትሕደግ ወላስ ትምህርታ ትቐጽል? ህይወት ሃብቲ ምስ ዘይምምሃር ዶ ወይስ ህይወት እዋናዊ ሽግር ምስ ዘቕስን ማሕበራዊ ክብርን ርእሰ ተኣማንነትን? ንኣገባብ ኣወሳስና ዝምልከት እቲ ብድሆ ትምህርቲ ምቁራጽ እሞ ገና ትሕቲ ዕድመ እንከላ ምምርዓው እዩ። ኣማራጺታት ድማ ወይ ሕራይ ወይ ከኣ እምቢ ምባል እንተዘይኮይኑ፣ ከም ሳዕቤን ኣብዚ እምቢ እንተ ደኣ ኢላ፣ እቲ ዝመጻ ኣወንታዊ ሳዕቤን ትምህርታ ምቕጻል፣ ንምሉእ ህይወታ ዝሕግዝ ፍልጠት ምጥራይ፣ ብርእሰ ተኣማንነት ህይወታ ምምራሕ፣ እምቢ ተይላ ዝመጻ ኣሉታዊ ሳዕቤን ድማ ንግዚኡ ኣብ ድኽነት ምጽናሕን ምስ ኣዲኣ ምኩርራይን። ሕራይ እንተ ደኣ ኢላ ዝመጻ ኣወንታውን ኣሉታውን ሳዕቤናት ድማ፣ ኣወንታዊ ሳዕቤን ከፊላዊ ናይ ቁጠባ ፍታሕ፣ ኣዲኣ ድማ ይሕጎሳ። ኣሉታዊ ሳዕቤን ግን ርእሰ ተኣማንነት ምጥፋእ፣ ናይ ቁጠባ ጽግዕተኛ ትኸውን፣ ማለት ኣብ ሰብኣያ። መርዓ ንትሕቲ ዕድመ ዘሰክሞ ኣደራዕ ይወርዳ፣ ዕድል ምቕጻል ትምህርቲ ድማ ትስእን። ኣብዛ ኣብነት እዚኣ ሕጂ እምቢ እንተ ደኣ ኢላ እቲ ኣወንታዊ ውጽኢቱ ስለ ዝበልጽን ዝበዝሕን ንዕኡ ክትመርጽ እያ። ሕራይ ምባል ግን እቲ ኣሉታዊ ሳዕቤኑ ስለ ዝኸፍእን ዝበዝሕን ፈጺማ ኣይክትመርጾን እያ ማለት እዩ። ናብ ካልኣይ ኣብነት ምስ እንሰግር፣ ዓመት መመላእታ ብናይ ዓይኒ ፍቕሪ ሓደ ወዲ ቤት ትምህርታ ዝተሰቓየት ፌሩዛ ባዕላ ክትሓቶ ኣይከኣለትን። ክርድኣላ ኢላ ዝገበረቶ ዝተፈላለየ ምልክታት ድማ ብላሽ ተሪፉ ኣይተረድኣላን። እንሆ ሕጂ ድማ ዝኸፍአ ምዕጻው ቤት ትምህርቲ ኣኺሉስ፣ እተን ንዕኡ ብምጥማት ዝድረራ ዝነበራ ኣዒንታ ኣብ ጥሜት ወዲቐን። ብሓሳባት ፍቕሩ ተሳቕያ ገለ ሓደ ወርሒ ዝኸውን ግዜ ምስ ኣሕለፈት ግን፣ ሓደ ምሸት ተላኢኻ ኣምስያ ንገዝኣ እናመጸት እንከላ፣ ሃንደበት ኣብ መንገዲ ረኺባቶ። ተመስገን ኣምላኽ ኢላ ምስቲ ዘፍቀረቶ ወዲ ገጽ ንገጽ ምርኻባ ኣመስጊና። ድሕሪ ሰላምታ ኸኣ ሻሂ ክሰትዩ ሓቲትዋ ብሓንሳብ ኣምስዮም። ፌሩዝ ሎምስ ኣምላኽ ሰሚዕኒ ብምባል ኣዝያ ተደሲታ። ካብኡ ወፂኦም ንገዛ እናተመልሱ ከለዉ እሞ ኣብ ሓደ ጽልማት ምስ በጽሑ ግን ሃንደበት ንስጋዊ ርክብ ሓቲትዋ። ሕራይ እንተዘይላቶ ድማ ዳግማይ ገጻ ክሪኣ ከም ዘይኮነ ነጊርዋ ኣሎ። ስለዚ ፌሩዛ እንታይ ትመልሰሉ? ናብ ኣወሳስና እንድሕር ኬድና እቲ ብድሆ ሕቶ ንጾታዊ ርክብ እዩ። ኣማራጺታት ድማ ሕራይ ወይ እምቢ። ሳዕቤናት ከኣ ሕራይ እንተ ደኣ ኢላ ዝመጻ ኣወንታውን ኣሉታውን ሳዕቤን። ኣወንታዊ ሳዕቤን እቲ ተፍቅሮ ይሕጐሰላ፣ ኣሉታዊ ሳዕቤን ድማ ዘይተደልየ ጥንስን ሳዕቤናቱን፣ ብሰሪ ጥንሲ ንትሕቲ ዕድመ ዝመጽእ ሳዕቤናት፣ ብፍኑ ጾታዊ ርክብ ዝመሓላለፉ ሕማማት፣ ብሰሪ ዘይተደልየ ጥንሲ ትምህርቲ ምቁራጽ፣ ካብ ስነ ምግባር ወጻኢ ስለ ዝጠነሰት ተነጽሎ ስድራ ቤታን ሕብረተሰባን የጋጥማ፣ ስነ ኣእምራዊ ጸቕጢ ድማ የጋጥማ። እምቢ እንተ ደኣ ኢላ ድማ ዝመጻ ኣወንታውን ኣሉታውን ሳዕቤን። ኣወንታዊ ሳዕቤን ዘይተደልየ ጥንሲ ኣየጋጥማን፣ ካብ ብጾታዊ ርክብ ዝመሓላለፉ ሕማማት ትድሕን፣ ብሰንኪ ዘይተደልየ ጥንሲ ትምህርታ ኣይትገድፍን፣ ካብ ብሰሪ ጥንሲ ንትሕቲ ዕድመ ዝመጽእ ጸገም ትድሕን፣ ማሕበራዊ ክብራ ትሕሉ፣ ብሕብረተሰብ ኣይትንጸልን። ኣሉታዊ ሳዕቤን ድማ ተፍቅሮ ስለ ዝኾነት ከይቅየማ ትፈርሕ። ኣብዚ ድማ ፌሩዛ ካብ እምብን ሕራይን እቲ ዝወሓደ ኣሉታዊ ሳዕቤን ዘለዎ ኣይፋል ንጾታዊ ርክብ ምባል ስለ ዝኾነ ንዕኡ ክትመርጽ እያ ትምከር። ንዕኡ እንተ ደኣ መሪጻ ንኣብነት ኣነ ኣብ ሓደጋ ማለት ኣብቲ ክጠንሰሉ ዝኽእል ግዜ ስለ ዘለኹ ወይ ድማ ወርሓዊ ጽግያት መጺኡኒ ምስ ደመይ ስለ ዘለኹ ካልእ መዓልቲ ንሪኦ ብዝብል ግን ከኣ ኣዝዩ ልዙብን ምቕሉልን ብዝኾነ ናይ ምኽኒት ኣዘራርባ ከተረድኦ ትኽእል። ነታ ሸዓ መዓልቲ ብምርድዳእ እንተ ተገላጊላ እሞ ከምቲ ባህጋ ድማ ጽቡቕ ፍቕሪ መስሪቶም እንድሕር ኣለዉ ካልእ መዓልቲ እውን ንጾታዊ ርክብ ክሓታ ይኽእል እዩ። ኣብዚ ዳርጋ ተለማሚዶም ስለ ዘለዉ ከይተሰከፈት ተዛንያ ክትረዳድኦ ትኽእልን ከተልዝቦ ዕድል ይህልዋን ማለት እዩ። ንኣብነት ቅድሚ መርዓ ክጠንስ ብመሰረት ባህልን ስነ ምግባርን ሕብረተሰብ ጽቡቕ ኣይኮነን ትብሎ። ምናልባት ብፍትወት ጾታዊ ርክብ ነዲደ እሞ በጃ ክተረድእለይ እንተ ደኣ ኢልዋ እውን ካልእ ኣማራጺ ኣለዋ። ብኸምዚ ኸኣ ተረድኦ። ክልቴና ቅድሚ መርዓ ብዝፍጸም ጾታዊ ርክብ ዘጋጥም ሓደጋ ዘይተደልየ ጥንሲ ዘይንወድቀሉ ካልእ ኣማራጺ ኣለና ትብሎ። ምናልባት ገለገለ ካብቶም ኣማራጺታት ንምርኣይ እንተተደልዩ ድማ እዞም ዝስዕቡ ኣማራጺታት ክንሪኦም ንኽእል። ምትሕቑቓፍ፣ ምስዓዓም፣ ኢድ ንኢድ ምትሕስሳይ ወይ ምስ ክዳንካ ከለኻ ምትሕስሳይ። እዚ ኣማራጺታት እዚ ግን ብእኡ ክዕገስ ከም ዝኽእል እንተገሚታን ንሳ እውን ብኸምኡ ክትረዊ እሞ ካብኡ ንኸይትሓልፍን ንኸይተሕልፎን ነብሳ ክትቆጻጸር ትኽእል እንተኾይናን ጥራያ ትመርጾም። እንተዘይኮይኑ ግን ክልቲኦም ሃለዋቶም ናብ ምስሓት ብዘብጽሕ ደረጃ ረስኒ ተደፋፊኦም ጾታዊ ርክብ ናብ ምፍጻም ከምርሑ ከም ዝኽእሉ ምዝካር፣ ከምኡ ድማ ናብ ዘይተደልየ ጥንስን ብሰንኩ ዝመጽእ ጸገማትን ንኸይሽመሙ ምጥንቃቕ። ንስኻትኩም እትብልዎ እውን ክንሰምዕ ክቡራትን ክቡራንን ተኸታተልትና። እዛ ናይ ሎሚ መደብና ከምዚ ክትከታተልዎ ዝጸናሕኩም ንናይ ሎሚ እዋን መንእሰያት ኣተሓሳስባ እትመዝን መደብ እያ። ስለዚ ካብ ሓደ ርእሲ ክልተ ርእሲ ይበልጽ እሞ ንኹልና ዝሓይሽ ብምዃኑ ቃላትኩም ኣይትብቀቑ። ነቲ ኣወንታውን ኣሉታውን ጎንታት ግብረ ሕቡእ ኣብ ዘቕረብናልኩም መደብ ብኸመይ ካብዚ ኣነዋሪ ወልፊ ምርሓቕ ይከኣል ንዝብል ሕቶኹም ዝምልስ ትሕዝቶ ሒዝናልኩም ክሳብ እንመጽእ ኣብዛ ናይ ንበሃሃል ኣርእስትና ሃየ ኢሂን ምሂን ንበሃሃል።